ሄሎ ዝኸበርኩም ኣሕዋተይ፣ ከመይ ኣለኹም? ደሓን ዶ ኣለኹም? ኣነ እግዚኣብሔር መስገን ጽቡቕ ኣለኹ። ንስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአኩም ኣለኹ። ባዲ ኬር ናይ ዊንተር ሒዘ መጺአ ኣለኹ ማለት እዩ። ኩሉ ግዜ ከምቲ ቅድሚ ሕጂ ዘርኣኹኹም ኣይተቐየረን ማለት እዩ። ግን ከመይ ከመይ ጌርና ከም ንጥቀሞ ከርእየኩም እየ። እቲ ኣነ ድፈትዎ ፕሮዳክት ከኣኒ ከርእየኩም እየ ማለት እዩ። እንጆይ ክትገብርዎ ተስፋ ገብር። ሓደሽቲ እንድሕር ኮንኩም ሳብስክራይብ ግበሩ ፕሊዝ። እቶም ኩሉ ግዜ ላይክ፣ ኮመንት፣ ሸር ትገብሩለይ ከዓ ብጣዕሚ እየ ደመስግነኩም፣ የቐንየለይ። ሕጂ ክንጅምሮ ኢና ማለት እዩ። መጀመርያ እዚ ኣየርኣኹኹምን ነይረ ብቐዳማይ ክገብር ከለኹ ማለት እዩ። እዚ መሕፀቢ ነብሲ፣ እዚ መሕፀቢ ነብሲ ፍልይ ዝበለ መሕፀቢ ነብሲ ማለት እዩ። ካብ ኣማዞን ዝገዛእኽዎ ማለት እዩ። እቲ ኣፍሪካን ዋሽ ክሎዝ ዝብል ካብ ኣማዞን። እዚ ብጣዕሚ ቤስት ሰለር እዩ ማለት እዩ። መፋሕፍሒ ነብሲ፣ ብዙሕ ዓይነት መፋሕፍሒ ነብሲ ኣሎ። እዚ ግን ባክቴርያ ክስታይ ይገብርኒ እዩ ዝብል፣ ግን ብጣዕሚ ኢኻ ኣፅርይ ደብለካ። በቃ ካብ መጠን ንላዕሊ እዩ ደፅርየካ። እዚ ዊንተር፣ እዚ ብርስሓት ገለ ደይኮነ፣ እዚ ክስታይ ዊንተር ክኸውን ከሎ ቆርበትና ብጣዕሚ ስለ ዝደርቕ፣ በቃ እግርኻ ሕመካ፣ ነብስኻ ቀጭቀጭ ኣብለካ ገለ ማለት እዩ። እንድሕር ፅቡቅ ጌርና ነቲ ደድ ስኪን እንድሕር ደየፅረናዮ ማለት እዩ። ሶ እዚ ኣነ ሕጂ እዚ ንዓይ ገዚኤ፣ ንበዓል ቤተይ ገዚኤ ማለት እዩ። ነናህና ኣለና ማለት እዩ። ቆልዑት በዚ ገይረ ኣይሓፅበን እየ ማለት እዩ። እቲ ሶፍት ዝኾነ ክስታይ ገይረ እየ ድሓፅበን። ንዓይን ንበዓል ቤተይን ግን ከምዚ ኦርደር ገይረ ማለት እዩ ካብ ኣማዞን። እዚ ብጣዕሚ በቃ ክስታይ ዝገብረካ፣ ኣፅርይ ደብለካ ማለት እዩ። ካልእ ከዓኒ እቲ ዳክተር ብራነር ብቐዳማይ ደርኣኽዎ ኣብቲ ናይ ክስታይ ክግዝእ ናይ ታርጌት ዲ፣ ኣብ ናይ ታርጌት ዲ ገለ ርእየ ነይረ። እዚ ዳክተር ብራነር እዚ መሕፀቢ ነብሲ ከዓ፣ ኦ ማይ ጋድ፣ እዚ ብጣዕሚ ዝበለፀ መሕፀቢ ነብሲ ማለት እዩ። ነዚ ነብሲ ከዓ ኣፅርይ እዩ ዘብሎ። መብዛሕትኡ ሰብ እዚ ዶቭ ሳምና ገለ ክንሕፀብ ከለና ነብሲ ኣፀቢቑ ፅሩይ ኣይብልን እዩ፣ ከምዚ ዘይቲ ነገር ስለ ዘለዎ እዩ ድብል። ዩ ጋይስ፣ እዚ ግን በቃ ብጣዕሚ ዝበለፀ ማለት እዩ። ብጣዕሚ ደፅሪ ሚንት ነገር እዩ። በቃ መጀመርያ በዚ ጌርና ማለት እዩ። እዚ ሳምና እዚ ጌርና፣ በዚ ጌርና ነብስና ኣብ ሰሙን ሓንሳብ ኣትሊስት ነብስና በዚ ጌርና ፍሕፍሕ ነብሎ ማለት እዩ። ድሓር ፅርይ ምስ በልና ሽዕኡ እቲ ሼቪንግ ክሬም ምስ እየ ድጥቀም፣ እቲ ኩሉ ግዜ ዝረኣኹም ማለት እዩ። እዚ ፅቡቅ ሼቪንግ ክሬም እዩ። እንድሕር እዚ ክትጥቀሙ ደይደለኹም ከዓኒ ዝኾነ ዓይነት ዘይቲ ክንገብር ንኽእል ኢና፣ ወይ ኮኮናት ኦይል፣ ወላ ዝኾነ ዓይነት ዘይቲ ማለት እዩ። ወላ ቅድሚ ሕጂ ደርኣኹን ዘይትታት ኣብ ገዛ ክስታይ ንገብሮ። ኣነ ሕጂ ኮኮናት ኦይል ብዙሕ ኣይሰማማዓንን እዩ ማለት እዩ፣ ግን መብዛሕትኡ ሰብ ዝሰማምዖ እዩ። ካልእ ከዓ ኣሎ ዝኾነ ዓይነት ዘይቲ፣ ወላ እዚ ናይ ባዲ ኦይል ገለ ጌርና ከዓ ከምኡ ጌርና ሼቭ ክንገብር ንኽእል ኢና ማለት እዩ። ናይ ግድን እንድሕር እዚ ሼቪንግ ክሬም እንድሕር ዘይንፈቱ ኮይና ማለት እዩ። ደሓር ብኡ ምስ ክስታይ ምስ ገበርና፣ ምስ ተሓፀብና ማለት እዩ፣ ካብ ሻወር ውፅእ ምስ በልና ኣፀቢቕና ከይነቐፅና፣ ሕጂ ዘርኣኹኽን እዚ ፓልመርስ ብራንድ እዚ ኦይል ዘርኣኹኽን ኣሎ። እዚ ባዝሊን ከዓ፣ እዚ ባዝሊን ኣብ ኩሉ በቃ ኣብ ላዕሊ ለኒ፣ ብታሕቲ ኣብ መደቀሲና፣ በቃ ኣብ ኩሉ፣ ወላ ንበዓል ቤተይ ኣብቲ ረኣሱ ገብረሉ ማለት እዩ፣ ኣብቲ ናይ መደቀሲ ይገብረሉ ማለት እዩ። ፅቡቅ ስለ ዝኾነ ድርቕ ስለ ትብል በቃ እቲ ነብስኻ ብጣዕሚ ክስታይ ድሕክኸካ ገለ ማለት እዩ ዊንተር ታይም። እዚ ሕጂ ብጣዕሚ እዚ ኦይል ማለት እዩ። እዚ ሕጂ ኩሉ ግዜ ድገዝኦ እዚ ፓልመርስ ማለት እዩ። እዚ ኣብ በዓል ወልማርት ክትረኽቦ ትኽእላ ኢኽን። እዚ ወላ ኣብ ዝኾነ ዓዲ ዘለኽን ከዓ ከምቲ ዝበልኩኽን እንድሕር ኣነ ደርኣኹኽን ዘይረኸብክንኦ ኣብ ኣማዞን ክስታይ ክገብርኦ ትኽእላ ኢኽን ማለት እዩ። ኣበይ ኣበይ ከም ዝሽየጥ፣ ኣውሮጳ ዘለኽን ኣበይ ኣበይ ከም ዝሽየጥ ኣነ ስለ ዘይፈልጦ፣ እቲ ክስታይ ግን እዚ ፓልመርስ ድብል ብራንድ ማለት እዩ። እዚ ብብጫ ኣብ ዝለዓል ዘሎ ጌርክን ክስታይ ትገብርኦ ማለት እዩ። ሰርች ትገብርኦ ባዲ ኦይል ማለት እዩ። ራይት ኣወይ ትሕፅብ ኣቢልና ምስ ወፃና ከምቲ ኩሉ ግዜ ዝብለክን ማለት እዩ፣ ነብስና ድርቕ ከይበለ ከሎ እዚ ባዲ ኦይል ንገብር ማለት እዩ። ነብስና ዘይቲ ወይ እዚ ወይ ከዓኒ እዚ ማለት እዩ። ብጣዕሚ ፅቡቅ እዩ። ክልቲኡ ዘርእየክን ዘለኹ ማለት እዩ። ቅድሚ ሕጂ ርእየክን ነይረ። እዚ ሕጂ ከም ዝበልኩን ኣብ ኩሉ ብላዕሊ ኣለኒ፣ ብታሕቲ ኣለኒ፣ ኣብ ኩሉ ሸቓቕ ኣለኒ፣ ኣብ መደቀሲ ገለ በቃ ማለት እዩ። ዋግኡ ከዓ ብጣዕሚ ሕሱር ስለ ዝኾነ ነዚ ዊንተር ብጣዕሚ ፅቡቅ እዩ ማለት እዩ። ኩሉ ግዜ ድሓር ትሕፅብ ምስ ኣበልና ዝኾነ ባዲ ባተር ምስዚ ከዓ ብጣዕሚ እዩ ዝኸይድ። እዚ ባዲ ባተርን እዚ ዘይትን ብሓንሳብ ጌርካ ኩሉ ነብስኻ ልኽይ ተብሎ። ወላ ጨና ምስ ገበርካ ጨናኻ ሙሉእ መዓልቲ ኣብ ነብስኻ ውዕል ማለት እዩ። እንደገና ከዓ ብጣዕሚ ነብስኻ ልስልስ ተብሎ ማለት እዩ። እዚ ሕጂ እዚ ትሪ ሃት ክስታይ እዚ ብራንድ እዚ ፅቡቅ እዩ። ቅድሚ ሕጂ ስክራብ እንድሕር ትገብራ ድልህን ከዓ ርእየክን ነይረ እየ። እዚ እንድሕር እዚ ስክራብ ደይንጥቀም ኮይና እዚ መፋሕፍሒ እኹል እየ ዝብል ኢለ ድሓስብ። እዚ ኣፀቢቑ ነብስኻ ክስታይ ዝገብረልካ ማለት እዩ። እዚ ትሪ ሃት እዚ ክስታይ ከዓኒ እዚ ባዲ ስክራብ ከዓ ብጣዕሚ ፅቡቅ እዩ። እዚ ግን ባዲ ኦይል እዩ፣ ባዲ ባተር እዩ ማለት እዩ። እዚ the same brand ማለት እዩ። ሓደ ዓይነት ብራንድ እዩ እዚ። ደሓር እዚ ዘይቲ ምስ ገበርና፣ እዚ ብሓንሳብ ምስ ገበርናዮ ነብስኻ በቃ ብጣዕሚ ጽቡቕ ልስሉስ ትኸውን ማለት እዩ። ከምዚ ኣይሕክኸካ ኣይብለካ ማለት እዩ። ካልእ ከዓ ዝለኒ እቲ ቫኔላ ቅድሚ ሕጂ ዝረኣኹኹን ኣይወዳእኽዎን ማለት እዩ። እዚኣ ሜንጎ ትብል ናይ ትሪሃት እዚኣ ካብ መጠን ንላዕሊ ብልያ ሓንቲ ኣብ ስራሕ ኣላትኒ ማለት እዩ። ኣብ ስራሕ የቐምጣ። እዚኣ ስክሪንሻት ግበራ። ሕጂ ጽቡቅ ጌራ ፎከስ ጌራ ኣላ። ስክሪንሻት ገብራ ትኽእላ ኢኽን። ብፍላይ ሜንጎ፣ እዚ ሜንጎ ክትጥዕም መዓት እያ ጨና። ሓንቲ ብላክ እያ ኣብ ስራሕ ኣላትኒ። እዚኣ ኸ ኣብ ገዛ ማለት እዩ። ሜንጎ ብጣዕሚ ስለ ትፈቱ ጨንኡ ደስ ዝብለካ። እዚ ሕጂ በቃ ኣለስልስ ሰብለካ ነብስኻ ማለት እዩ። ደሓር ወይ ከዓ እዚ ከዓ ናይ ሴም ብራንድ ኮይኑ ከዓኒ እዚ ከዓ ባዲ ባተር ማለት እዩ። ኩሉ እዚ ደሓን ሕስር ዝበለ ብራንድ እዩ ኩሉ። እዚ ባዲ ሹገር፣ እዚ ባዲ ስክራብ፣ ዘይቲ ከማን ኣሎ ናቱ፣ ባዲ ኦይል ከማን ኣሎ። እሱ ኣሎ ማለት እዩ። ብጣዕሚ እየ ዝፈትዎ እዚታት ማለት እዩ። ካልእ ሽዑ ብድሕሪኡ ዝኾነ ዓይነት ንፈትዎ ሎሽን ክንጥቀም ንኽእል ኢና ማለት እዩ። እዚ ሎሽናት ኣነ ሕጂ እዚ መዓት ሎሽን እዩ ከምቲ ዝረኣኹኽን ነዚ ዩቱብ ኢለ ገዝኦ። እንደገና ከዓኒ ስለ ሓንሳብ ኣየጽንሓንን እዩ። ብጣዕሚ እየ ነብሰይ እዚ ሎሽን ገለ መልካይ ድፈቱ ማለት እዩ። ዝኾነ እዚ ናይ ቪክቶርያ ሴክሬት ሎሽን ኣሎ ወይ ናይ ባዝ ኤንድ ባዝ፣ እቲ ዝረኣኹኽን ቅድሚ ሕጂ ሲታት ገይረ ማለት እዩ። ብጣዕሚ ነብስና ክስታይ ንገብሮ ማለት እዩ። ዴዶራንት ከዓ ከምቲ ዝበልኩኽን እዚ ዶቭ እየ ዝጥቀም ማለት እዩ። ኩሉ ግዜ ድፈትዎ ዴዶራንት እዩ። ግን ብቐዳማይ እዚ ኪውካምበር እዚ ሓደ ዓይነት ኢለ ኣልዒለዮ ማለት እዩ። እዚ ኣሉሚኒየም ገለ ድብል ዘሎ ከምቲ ሓደ ኣይሰርሕን እዩ ማለት እዩ። እቲ ሓደ 48 ሰዓት፣ 48 ኣወርስ ገለ ድብል ጽሑፍ ኣለዎ፣ የጽንሓካ ማለት እዩ። ጥዑም ጨንኡ ማለት እዩ። እዚ ግን ብዙሕ ኣይሰርሕን እዩ። ኣይ ዶንት ኖ ዲፈረንቱ እንታይ ምዃኑ። እዚ ሕጂ እዚ ኣሉሚኒየም ድብል ዘሎ፣ እዚ 0% ኣሉሚኒየም ድዩ? ኣይ ዶንት ኖ። እዚ ሕጂ ዶቭ ከሎ ዘ ሴም ብራንድ ሓደ ዓይነት መሲልኒ ኣልዒለዮ፣ ግን እዚ ኣይሰርሕን እዩ ማለት እዩ። እታ ብቐዳማይ ደርኣኹኽን ግን ንእሽተይ ኣላትኒ። ሕጂ እዚኣ ብዙሕ ስለ ደይሰራሓትለይ እታ ኣብ ቦርሳይ ዝገብራ ዝነበርኩ እሳ ኣላሃኒ ማለት እዩ። እዚ ግን እቲ ኣሉሚኒየም፣ 0% ኣሉሚኒየም ገለ ድብል እዚ ብዙሕ ኣይሰርሕን እዩ ማለት እዩ። እቲ 48 ኣወርስ ድብል ቅድሚ ሕጂ ደርኣኹኽን እሱ እዩ ዝሰርሕ ማለት እዩ። ደሓር እዚኣ ከዓኒ እዚኣ ክልተ ግዜ ሰለስተ ግዜ ኣርእየክን ነይረ። እዚኣ ባዝሊን ባዲ ሽመር ድብል ማለት እዩ፣ ናይ ባዝሊን ብራንድ። እዚ ባዲ ሽመር ከ እንታይ ገብሮ መስለክን? ኩሉ ሲታት ገይረ ክዳነይ ገለመለ ምስ ቀያየርኩ ጨና ክንገብር ከለና ማለት እዩ። እዚ ኣብዚ ድሕር ጨና ኣብዚ ድሕር ንገብር ኮይና ኣብዚ ግብር ግብር ኣቢልካ ወይ ኣብዚ ኢድካ እንድሕር ትገብር ኮንካ ካ ጨና ኣብቲ ጨና ንገብረሉ ጌርና ኣብ ጨና ምስ ገበርናዮ ጨናና ሙሉ መዓልቲ በቃ ኣብ ነብስና ውዕል ማለት እዩ። እንድሕር ነብስኻ ከምዚ ዘይቲ ጌርካ፣ ሎሽን ጌርካ፣ እዚ ጌርካ፣ ክስታይ ጌርካዮ በቃ ሙሉ መዓልቲ ጨና ሓንሳ ምስ ገበርካ ባዲ ስፕሬይ ከዓ ጥቀም እየ ማለት እዩ። እቲ ናይ ደርኣኹኽን ናይ ባዝ ኤንድ ባዲ ወርክስ ገለ ከዓ ከምኡታት ከዓ ጥቀም እየ ማለት እዩ። ከምኡ ምስ ገበርካ እዚ ጨና ምስ ተለኻኻ ሓንሳብ ጨና ምስ ገበርካ ሙሉ መዓልቲ በቃ ክስታይ ይገብር ማለት እዩ። እቲ ጨና ሙሉ መዓልቲ ኣብ ነብስኻ ውዕል ብጣዕሚ ጽቡቅ እዩ ማለት እዩ። እዚ እንደገና እቲ ደርእየክን ዘለኹ ብራንድ ከዓኒ ኩሉ ብዙሕ ክቡር ኣይኮነን። ናይ ግድን ኣይኮንካን ክቡር ክትገዝእ ማለት እዩ። ክቡር ርኢኻ ጽቡቅ እንድሕር ይወሰብ ዘይኮነ እዚታት እዚ ትሪሃት ኢንጀነራል እዚ ናይዚ ትሪሃት ብራንድ ብጣዕሚ ጽቡቅ እዩ ማለት እዩ። ባዲ ስክራብ ከምቲ ዝበልኩኽን እገብር እየ ማለት እዩ። ድሓር ከዓኒ እዚ እግርና ከዓኒ እዚ እግርና ድረቕ ድብል ኣብ ታሕቲ ከዓኒ ዋላ ኣወዳት ኣሕዋተይ ማለት እዩ። እዚ መፋሕፍሒ፣ እቲ መፋሕፍሒ ናይ እግሪ ምሽ ኣሎ። ኣተርክስ ኣቢልና ማይ እግርና እልኽ ኣቢልና ኣተርክስ ኣቢልና ብኡ ምስ ገበርና ሽዕኡ ራይደ ወይ ዘይቲ ገለመለ ከምዚ ጌርና ወላ ባዝሊን ከዓ ጽቡቅ እዩ። ባዝሊን ጌርና ክስታይ ንገብሮ ማለት እዩ። ምክንያቱ እቲ እግርና ምስ ደረቐ፣ እቲ ክስታይ ይኹን ምስቲ ቁሪ እቲ እግርና ምስ ደረቐ እግርኻ ሕመካ ማለት እዩ። መብዛሕትና ከዓኒ ጠጠው ኢልና ኢና ንውዕል ኣብ ስራሕ ማለት እዩ። ሶ እዚ ከምኡ ጌርና ክስታይ ንገብር፣ ነብስና ቴክ ኬር ንገብር ማለት እዩ። ካልእ ከዓኒ እዚ ከዓ እዚ ብዙሕ ግዜ ደርእየኩም እዚ ናይ ስሊፒንግ ማስክ ማለት እዩ። ካብ ለነጅ ከዓ እዚ ከዓ ብጣዕሚ ዝፈትዎ ብራንድ ማለት እዩ። ምሸት ክንድቅስ ከለና ወላ ባዝሊን ናይ ግድን ኣይኮነን እዚ ገዚ፣ ግን እዚ ጽቡቅ እዩ። ኣብ ቦርሳኹም ወላ ኣወዳት ኮንኩም ድሕር ጌርኩሞ ማለት እዩ። ኣብ ምሳኻ ማለት ወላ ምሸት ግብር ኣቢልካ ትሓድር። ድሓር እቲ ከንፈርካ፣ እቲ ከንፈርና ድርቕ ድብል ኣብ ዊንተር ታይም ብጣዕሚ እዚ ሽዕኡ ጌርካሉ ምስ ሓደርካ ንንግህኡ በቃ ቅልጥልጥ ኣቢሉ የልግሶ፣ ከንፈርካ ጽቡቅ ይኸውን ማለት እዩ። ሶ እዚ ከዓኒ ጽቡቅ እዩ። ኣብ በዓልቲ ጄማክስ ትረኽቦ ትኽእል ኢኽን። እዚ ብቐዳማይ ግን ካብኡ እየ ዝገዝእ ነይረ ቀደም። ካጂ ግን ብቐዳማይ እታ ንእሽተይ ጊፍት ሰት ካብ ክስታይ ገዚአ ማለት እዩ። ካብ ሴፎራ ገዚአ እየ ማለት እዩ። እዚ ሕጂ ኣነ ኣብ ቦርሳ ይገብሮ፣ እዚ ኣብ ገዛ ገድፎ፣ እዚ ከዓኒ ኣብ ቦርሳ ይገብሮ ማለት እዩ። እቲ ካልእ ከዓ እቲ ቅድሚ ሕጂ ደርኣኹ ኒክስ ገለ ከዓ ኣሎ። በቃ ኩሉ ግዜ በቃ ደስ ዝብለካ ነብስኻ ቴክ ኬር ክትገብር ማለት እዩ። ኩላትክን ኣሕዋተይ ኣይትሕመቓ፣ ብፍላይ ኣዴታት ከምዚ ከማይ ዝኾንክን ቢዚ ዝኾንና ማለት እዩ። ቢዚ ኮይንና ነብስና ክንድርቢ የብልናን። ብጣዕሚ ነብስና ቴክ ኬር ክንገብር ኣለና። ኩሉ ግዜ ጽቡቕ እዩ ዝስምዓካ እንድሕር ማለት ካብ መጠን ንላዕሊ ቢዚ ኢና፣ ብፍላይ ኣብ ኣውሮጳ ኣሜሪካ ዘለና ማለት እዩ። ብጣዕሚ ንሰርሕ፣ ብጣዕሚ ደቅና ቴክ ኬር ንገብር፣ ገዛና ሰብኡትና ቴክ ኬር ንገብር። ንዓና ከዓኒ በቃ እንድሕር ጽቡቕ ተራኢና፣ እንድሕር ከምሳት ጌርና ክስታይ ኮይና ጽቡቕ ስምዓካ ማለት እዩ። ኣነ ሕጂ ድኽም በቃ ዋላ ድኽም ኢለ ከለኹ ከምሳት ጌረ ነብሰይ ቴክ ኬር ምስ ገበርኩ ጽቡቕ ስምዓኒ ማለት እዩ። ድሓር ጽቡቕ ምስ ተሰማዓና ከዓኒ ደቅና ጽቡቕ ጌርና ቴክ ኬር ንገብር፣ በዓል ቤትና ጽቡቕ ጌርና ቴክ ኬር ንገብር፣ ገዛና ጽቡቕ ንኸውን ማለት ንሕና ጽቡቕ ምስ ተሰማዓና ከዓኒ እቲ ገዛ ሙሉእ ከዓ ከምቲ ዝበልኩኹም ቅድሚ ሕጂ በቃ ጽቡቕ ክስታይ ይኸውን ማለት እዩ። እቲ ኣብ ገዛናስ በቃ ደስ ዝብለና ማለት እዩ። ነብስና ቴክ ኬር ክንገብር ኣይትሕመቓ፣ ቴክ ኬር ግበራ ነብስኽን ዘን ኣሕዋተይ። ሓደሽቲ እንድሕር ኮንክን ሳብስክራይብ ጌርክን ነዛ ቻነለይ በቃ ጽብቕቲ ጽብቕቲ ቻነል እያ። ከምቲ ዝበልኩኽን ከዓኒ እንድሕር ብዙሕ ሳብስክራይብ ጌርክናለይ ከዓኒ ሓንቲ ገዛ ናይ ቢዩቲ ሩም ጌረ ከዓኒ ግን ብዙሕ ሳብስክራይብ ክገብራ ኣለክን ማለት እዩ። ጌርና ከዓኒ ንከምዚታት ንቢዩቲ ጥራሕ ዝኸውን ንፋሽን ትኸውን ክስታይ ጌረ ከዓኒ ብሓንሳብ ኮይና ከምቲ ዝበልኩኽን ክንዝንጥ ኢና ማለት እዩ። ብጣዕሚ እየ ዝፈትወክን፣ ብጣዕሚ ደስ ትብላ ኢኽን ኩለን ተን ኣብ ንዓይ ሳብስክራይብ ዝገበርክናለይ ኮመንት ትገብራ ኣዋልድ ዋላ ኣወዳት ማለት እዩ። ብጣዕሚ እየ ዝፈትወክን። በቃ እቲ ኮመንትኽን ጽቡቕ ምሻሎ ፖዚቲቭ ማለት እዩ። ኩላትክን ደስ ትብላ ኣሕዋት ማለት እዩ። ካብ መጠን ንላዕሊ እየ ደመስግነክን፣ ብጣዕሚ እየ ዝፈትወክን። ሳብስክራይብ ግበራ። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም ይረኽበና።